عالم تحزي ساينساو مبرقا ودلهم وقبو سلكلة معميكا بستتات كمار عدهم مرأي مننت ودابيخا أو دفعهم علل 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 ملحسن يخوز خلقتك سلام تعنا هبلي زخبركم تخاتلتي تلفزيون دبصانه تግራይ መንግስቲ ትግራይ ሕዚ ኣማስዩ እዋናዊ መግለጺ ኣውጽኢሎም መንግስቲ ትግራይ ኣብቲ እዋናዊ መግለጺኡ ዋና ከተማ ትግራይ ዝኾነት ከተማና ከተማ መቐለ ኣብ ትሕቲ ቁጥጥር ሰራዊት ትግራይ ከም ዝኣተወትን እቲ ብመላእ ህዝቢ ትግራይ ዝተመረጸ መንግስቲ ትግራይ ድማ ናብ ቦትኡ ከም ዝተመለሰን ኣፍሊጡሎ ሙሉእ መግለጺ መንግስቲ ትግራይ ኣቐባሊት ቃል መንግስቲ ትግራይ ዝኾና ተጋዳሊት ሊያ ካሳ ከም ስዕብ ከቕርቦ እየን ዋናው መግለጺ መንግስቲ ትግራይ ከልሙኹምን ልዕልኹምን ንመላእ ህዝቢ ትግራይን ፈተውትን ደገፍትን ቃልቲ ህዝቢ ትግራይ ብወፍሪ ኣፍሪካዊ ጀነራል ራስ ኣርማባ ነገር ዝተሰየመ በርቃዊ መጥቃዕቲ ቀፂሉ ዋና ከተማ ትግራይና ዝኾነት መቐለ ኣብ ትሕቲ ቁጥጥር ሰራዊት ትግራይ ኣትያ ብህዝቢ ትግራይ ዝተመረጸ መንግስቲ ናብ ቦትኡ ተመሊሱ ኣሎ ሳላ ኩሉ ህዝቢ ትግራይ ከም ሓደ ሰብ ኮይኑ ዝተቃለሰ መሰሉ ከረጋግጽ ጀሚሩ ይርከብ ኩሉ ዝካለ ሓየት ሰራዊት ትግራይና ብዘመዝግቦን ብዘሎ መስተንክራዊ ዓወት እንኳዕ ደስ በለና ዝብል መልእኽቲ እንትነመሓላልፍ ስረቃልስናን ህዝባዊ ኩናትናን ብተጋድሎ ምልኣተ ህዝብና ተሰኒዩ እንሆ ከምቲ ዕላማናን ቃልናን ደመኛታት ጸላእትና ዝረገጽዋ መሬት ትግራይ መቃብሮም እምበር መዐንደሪቶም ከም ዘይትኸውን ብግብሪ ኣርኢናዮም ኣለና ነዚ ስዒቡ እውን ኣብ ደመኛ ጸላእትና ጸላእት ህዝቢ ትግራይ በፂሑ ዘሎ ኩለ መዳያዊ ዝሕፍርን ዝሕንኽን ኪሳራታት ተጎምጊሞ ኣሎ ሌሎ ሰራዊት ትግራይ ንምግላጽ ኣዝዩ ብዝኸብድን ብዘጸግምን ኣገባብ ሕርሕራይ ገይሩ ቀጥቂጡን ደምሲሱን ነቶም ዝሰረፉ ድማ እግሮም እንዳሰዓቡ ይኣርዮምን ይቕሽምዶምን ይኸርትመዎምን ኣሎ ኮይኑ ግና ንድስቂት ሰራዊትና ምጽዋር ዝኣበዮ ዳግማይ ደርጊ ሰራዊት ፋሽስት ኣብይ ኣሕመድን መላስንቱን አንጻ ንማዕጾ ከም ዝበሃል መቐጸልታቲ ንኣስታት 7 ዋርሕ ዘርኢ ምጽናት ዘካየዶም ዘሰትሕ እኩይ ተግባራቱ ሕዚ እውን ኣብ ቀልቀል መቃብርን ጉድጓድን ኮይኑ ኣብ ህዝብን ሃፍትን ጥሪትናን ዘይተዓደነ ገበንን ጽይቅናን ከስዕብ ይኽእል እዩ ብፍላይ ድማ ኣብ ዋና ከተማ ትግራይና ዝኾነት መቐለን ከባቢያን ሰላም ብምዝራግ ሃፍትን ጥሪትን ህዝብና ክዕኑን ክሰርቕን ይኽእል እዩ ኣብዚ ከምዚ ዝበለ ይኽእል ዘይበሃል ተግባር ዝሳተፍን ዝተሓባበርን ዝኾነ ይኹን ሓይሊ መላእ ህዝብና ብፍላይ ድማ መንእሰይና ብኣግባቡ ተወዲቡን ተሓባቢሩን ንባዕሉን ንከባቢኡን ብንቕሓት ክሕሉ ንዝተመደቡ ኣባላት ሰራዊት ትግራይን መማሓደርትን ተሓባቢሩ ክሰርሕ ብጥብቂ መንግስቲ ትግራይ መልእኽትን ተመሓላልፍ መንግስትን ሰራዊትን ትግራይ ሃልዋትን ድሕንነትናን ህዝብና ንምሕላው ብቐጻሊ ክገብሮም ዝግቦም ኩሎም ስራሕቲ ዘካይድ ምዃኑ እናገለጽና ጸላእትና ካብ መላእ ትግራይ ተጸራሪጎም ክሳብ ዝወፁ ህዝብናን ሰራዊት ትግራይን ዝጀመርኩምዎ ኩሉ ዓይነት ቃልሲ ኣበርቲዕኹም ክትቕጽልሉ መንግስቲ ትግራይ ይጽውዕ ሃልዋትናን ድሕንነትናን ብቕጽልና ክብርን ሞገስን ንሰዋዕትና ትግራይ ትስዕር መንግስቲ ትግራይ 21 ሰነ 2013 ዓመተ ምህረት ትግራይ
عدهم مرأي مننت ودابخا عم دفعهم علل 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 الحاسب يخص